ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ ቁሩብ ካብቲ ቀጻሊ ንገብሮ ዘለና ኣፕዴት ውፅእ ኢልና ዓለምና ኣገይን ጉዳይ ናይ እስራኤል ፍልስጤም ነቲ ሚድያ ናይ ዓለም ንኩሉ ጸልዩ ዘሎ ንሱ ምዃኑ ንፈልጥ ኢና። ካብቲ ዝነበሮ መሊሱ ብኢሱ ከም ዘሎ ድማ ክንርኢ ኢና። ግን ሎሚ ቁሩብ ብደረጃ ቁጠባ ኸ እንታይ ጽልዋ ይገብር ኣሎ? ብደረጃ ዓለም እቲ ኩነታት፣ እቲ ውግእ ኣብ ዩክሬን ዝነበሮ፣ ሕጂ ድማ ናይ እስራኤል ኣብ ጋዛ ትገብሮ ዘላ ጥራይ ዘይኮነስ ኣብቲ ዋይደር ሪጅን፣ ኣብቲ ዝዓበየ ኣብቲ ማእከላይ ምብራቕ ዝመጽእ ዘሎ ተጻብኦ፣ ብፍላይ ማእከላይ ምብራቕ ማለት ሓደ ካብቲ ቀንዲ ኣገዳሲ ምንጪ ናይ ነዳዲ እዩ። ነዳዲ ድማ ኣብ ውግእ ዘለዎ እቲ ዋጋ፣ እቲ ውግእ እንድሕሪ ተላቢዑ ናብ ካልኦት ዓቢ ጸገም ከምጽእ ከም ዝኽእል እዩ ዝንገር። ስለዚ ንዑ ዝምልከት ጉዳይ ክንርኢ ኢና። ልዕሊ ኩሉ ድማ ክኢላታት ኣሜሪካ ንካልኦት ኣቃጺላ፣ ንካልኦት ኣብ ውግእ እትያ ደብዲባ ቁጠባ ክትዕሪ ትፍትን ሃገር ምዃና ክትርእዩ ኢኹም ኣብዚ። ስለዚ ኣሜሪካ ብኩሉ እያ በቲ ውግእ ክግበር ከሎ ብናይ ኣጽዋር መሸጣ እቲ ቁጠባ ናታ ክዓቢ ከሎ ኣብ ካልእ እውን ብዙሕ ኣድቫንቴጅስ ኣለዋ። ነዳዲ ክኸብር ከሎ ናይ ነዳዲ ኢንዱስትሪ ስለ ዘለዋ ካብኡ እውን ትኸስብ እያ። ሶ እዚ ሕጂ ዘሎ ክራይሲስ ንኣሜሪካ ብኸመይ ከም ዘርብሓ ክንርኢ ኢና። ልዕሊ ኩሉ ድማ መጠንቀቕታ ወተሃደራዊ ዓቕሚ ናይ ኣሜሪካ ክሳብ ክንደይ ድሩትነት ከም ዘለዎ ዝገልጽ ሓበሬታ ኣሎ። ንዑ እውን ክንርኢ ኢና። ተመሊስና እውን ናይ ፍልስጤም ኣፕዴት ክንህብ ኢና። ልዕሊ ኩሉ ድማ ኣብ ወርቂ፣ ኣብ ቢትኮይን፣ ኣብ ኢንቨስትመንት ዲስስ ሓበሬታ እውን ክህብ እየ። ፕሊስ እዛ ቪድዮ ዓቕሊ ጌርኩም ስምዕዋ። እዛ ቪድዮ ዝረኣየ ኣይክጠዓስን እዩ። ላይክ ግበሩ፣ ሰፖርት ግበሩ ነዚ ቻነል። መጀመርያ እስከ what is happening? Let's listen to this one, this report. Are these guys insane? Are these globalists trying to start World War III? It sure as heck seems that way. And clearly the destruction of the United States is their main goal, by the way. Just look at the markets. It's turmoil. A war in the Middle East is the perfect cover for these globalists to implement the Great Reset. Take away your cars, take away your cash, control your movements. They tried it during COVID. And now So እንታይ እዮም ዝብሉ ዘለዉ? ኣመና ክትሰናበዱ ወይ ገለገለ ዘይኮነ ግን ምፍላጥ ኣገዳሲ እዩ። ከምዚ ዓይነት ውግእ ክመጽእ ከሎ፣ ከምዚ ናይ እስራኤል ወይ ገለመለ ንዞባ ምልክጸሉ ዝኽእል፣ ካልኦት ሰባት ነዚ ዕድል እዚ ተጠቂሞም ሓደሽቲ ሕግታት ከተኣታትዉ እዮም ዝፍትኑ። እንታይ ማለት እዩ እዚ? ኣብ ግዜ ኮቪድ፣ ምናልባት እቲ ኮቪድ ምስተዓጸወ ኩሉ ሰብ ነቲ ዲጂታል ፉትፕሪንት ዝበሃል ንሰብ ብዲጂታላዊ መንገዲ ንክሕዝዎ እዚ ብዙሕ እዮም ጽዒሮም፣ ብዙሕ ተበግሶታት ገይሮም፣ ብዙሕ ድማ ተዓዊቶምሉ እዮም። ስለዚ ሕጂ ድማ ነዚ ውግእ ከምጽኡ ከለዉ ነቲ ውግእ ተጠቂሞም እቶም ግሎባሊስት ዝበሃሉ፣ እቶም ንዓለምና ብድሕሪ መጋረጃ ኮይኖም፣ እዞም ፖለቲከኛታት ዝዛረቡ ትርእይዎም ዘይኮኑስ ብድሕሪ መጋረጃ ኮይኖም ነቲ ዓለም ዝዝውርዎ ሓይሊ ዘለዎም ኣካላት ሕጂ እውን ነዚ ሃጓፍ ናይ ውግእ ተጠቂሞም ነቲ ኩነታት ክቕይርዎ ከም ዝፍትኑ ዘለዉ፣ እሱ ድማ እዚ እንታይ ምዃኑ ጽንሕ ኢልና ክንርእዮ ኢና፣ ናበይ ገጹ ይኸይድ ከም ዘሎ። ፕሊስ ላይክ ግበሩ፣ ዓቕሊ ጌርኩም ረኣዩ ግን። Now they're trying to make it happen again fully. As my friend Tucker Carlson just said, they are going to use war to make these changes. So they can't lose. They will do anything to win. So how do they do that? They're not going to do COVID again. I know everyone on the right's afraid they're going to do COVID and mask mandate. They're not going to do that. They can't do that. If they've already been exposed, that won't. So እቶም ግሎባሊስት ዝበሃሉ ዘለዉ ሓይልታት ኣገዳሲ መን ምዃኖም ኣገዳስነት የብሉን፣ ግን እቶም ዓበይቲ ኮርፖሬሽንስ መብዛሕትኡ እቲ ሃብቲ ናይ ዓለምና ኣብ ኢድ 1 2 ፐርሰንት ዘለዉ እዩ ዘሎ። ሓቂ ንምዝራብ ኣብ መብዛሕትኡ ሰብ ሳዕሳዓይ ኣብቲ ፓርቲ ዳይ እምበር ነቲ ፓርቲ ዘመሓድር ኣይኮነን። ስለዚ እንታይ እዮም እዞም ሰባት እዚኣቶም ኩሉ ግዜ ኮንትሮል፣ ኣብ ካልእ እውን ቪድዮ ኣምፂኤልኩም ነይረ፣ it's about control፣ ነቲ ዓለም ከመይ ጌርካ ኣብ ኢዶም ትቆፃፀሮ። ስለዚ ክሰዓሩ ድማ ኣይደልዩን እዮም። ስለዚ ኣብ ኮቪድ ብዙሕ ኣሳሊጦም እዮም። ኦፍ ኮርስ ኣብ ኮቪድ እውን ብዙሕ ከሲቦም እዮም፣ በቲ መድሃኒት ብማስክ ድዩ ብገለመለ። ልዕሊ ኩሉ ድማ እቲ ናይ ቁፅፅር ዓቕሞም ድማ ከም ዝሕይል ገይሮሞ። ሕጂ ድማ ካልኣይ ሕማም ቀልጢፎም ክጅምሩ ስለ ዘይክእሉ ኣይተርፍን ኣብ ገለ ፖይንት ክምለስ እዩ። ግን ውግእ ድማ ካብ ነዊሕ ግዜ እቲ ቀንዲ መቆፃፀሪ ስራሖም እዩ ነይሩ። ስለዚ ነዚ ውግእ ሰብ ኣብ ውግእን ወረ ውግእን ኮይኑ ልቡ እናተሃንደደ ከሎ ንሳቶም ብታሕቲ ታሕቲ ካልእ ዘድልዮም ነገራት ኣብ ካልእ ዞባታት፣ ኣብ ካልእ ሃገራት፣ ኣብ ካልእ ኩነታት ዕላማኦም ንምስላጥ እዮም ዝጥቀሙሉ እዮም ዝብሉና ዘለዉ። እዚ ድማ ከነስተውዕል ክንክእል ኣለና። ኩሉ ግዜ ከምዚ ዓይነት ንሙሉእ ዓለም ኣቴንሽን ዝስሕብ ንኻልእ ዕላማ ከም ዝጥቀሙሉ ብተደጋጋሚ ኣብ ታሪክ እንግንዘቦ ነገር እዩ። Work. There's going to be no. What are they going to do? They're going to go to war with Russia. Is what they're going to do. There will be a hot war between the United States and Russia in the next year. And Really? Yes, of course. They want it anyway. Yeah, this is all moving ahead full. So እንታይ እዩ ዝጥርጠር ዘሎ? I hope it will not happen. ከጋጥም ኣይደልን እየ። ምስ ራሽያ ዝገብርዎ ዘለዉ ኩነታት ንኣብነት እንታይ እዩ ጽንሕ ኢልና ክንሪኦ ኢና። እዚ ሕጂ ኣብ እስራኤል ዝገብርዎ ዘለዉ ሓደ ስትራቴጂካዊ ምንቅስቃስ ናይ ኣሜሪካ እዩ ንራሽያ ንምኽባብ እዩ ዝበሃል ዘሎ። እስከ ደሓን ንስምዓዮም እንታይ እዩ እቲ ኩነታት? steam. Even though it's buried behind the headlines of Israel and Hamas, they want it that way. We are seeing the New World Order plans colliding in real time right now. And they're doing it quietly, hoping you won't even notice about it. We'll get into the Great Reset piece of this in a moment. I'm going to show you some really concerning data points that just came out over the past few days. But first, over the past 24 hours, we saw the clearest signs yet that Russia and China are not bluffing. They just quietly maneuvered their nuclear assets into positions to mount an offensive against NATO, warning NATO, "Stop it now. You're sending another $100 billion into Ukraine and now to the Middle East. You're putting aircraft carriers in our backyard." So እቲ ኩነታት ረእይዎ። ሓደ ኣብ ንራሻ ብናይ ዩክሬን ብዙሕ ገንዘብ ኢንቨስት ብምግባር ነቲ ኩነታት እናርሰንዎ ፀኒሖም፣ ክሳብ ሕጂ ይቕፅልዎ ፀኒሖም። ሕጂ ድማ ኣብዚ ናይ እስራኤል ኩነታት ዝግበር ዘሎ፣ እስራኤል ምስ ሓማስ ኣይኮነን ዝኩሉ ኣፅዋር ዝንቀሳቐስ ዘሎ። ሓማስ ሓደ ንእሽተይ ዕጡቕ ጉጅለ ኣብቲ ውሽጢ ቃዛ ዘሎ እዩ። ብኩሉ ከቢቦም ክሕዝዎ ዝኽእሉ እዮም። እቲ ኩሉ ናይ ኣፅዋር ምንቅስቃስ ግን ንዓቢ ውግእ ዝዳለዉ ዘለዉ ከም ዝመስል፣ ምክንያቱ ሕጂ እቲ ናብ ማእከላይ ባሕሪ ብፅግዖም ድማ ብሰበብ ናይዚ፣ ብምክንያት ናይዚ እስራኤል ገይሮም ዓበይቲ ኣፅዋራቶም ቀሪቦም ኣለዉ። ኣብ ካልእ ቪድዮ እንታይ ቀሪበልኩም ነይረ? ቻይና ሽዱሽተ መራኽብ ናይ ኩናት ድማ ኣብቲ ዞባ ተንቀሳቐሳ ኣላ። ስለዚ there is something ንሰብ ዘይተነገሮ ዘሎ፣ ንካልእ ነገር ዝዳለዉ ዘለዉ ይመስሉ። ኣብ ገለ ፖይንት ፑቲን ተዛሪቡ ነይሩ ብዛዕባ እዚ ኣብዚ ቀረባ እዋን። እስከ ንስማዓዮ። Stop provoking us by positioning all of these war assets right in our backyard, or we will attack you. And if that happens, we will not be able to stop it, by the way. Former U.S. Marine, former U.S. Weapons Inspector Scott Ritter just told me that our military would lose and lose badly. The United States Army just had a shortfall in recruiting. They are literally tens of thousands of personnel short of what their authorized manning strength is, which means instead of expanding the U.S. Army, they have to shrink it. They don't have So እንታይ እዩ ዝበሃል ዘሎ? ወታደራት ናይ ኣሜሪካ፣ ወታደራዊ ዓቕሚ ናይ ኣሜሪካ ወላ እኳ ኣፅዋር ተሎ፣ ብዓቕሚ ሰብ ግን ኣዝዩ ሕፅረታት የጋጥሞ ከም ዘሎ፣ ሓደ ካብዚ ድማ ዳርጋ 2-3 ዓመት እውን ቀፂሉ ኣሎ። ኣሜሪካውያን ወታደራት ክኾኑ ኣይደልዩን እዮም ዘለዉ። ቀደም እቲ ሪክሩትመንት ወይ ከዓ ምቁፃር ናይ ወታደራት ብጣዕሚ ፅቡቅ እዩ ነይሩ። ኣብ ዝሓለፈ እዋን ግን ዳርጋ ንነዊሕ ዓመታት እዩ ከይዱ። ቶፕ ሃይ ታለንት ዘለዎም ወይ ብቅዓት ዘለዎም ሰባት ካብ ዘይመፅዎ ነዊሕ ገይሮም ነይሮም። ሕጂ ድማ ጠቕላላ ሪክሩትመንት ሰብ ንክቆፅሩ ሽግር ኣጋጢምዎም ኣሎ። ስለዚ እቲ ሰራዊት ናይ ኣሜሪካ እናነኣሰ እናነኣሰ እዩ ዝኸይድ ዘሎ። That's why ኣብ ገለገለ ናይ ካልኦት ሃገራት ሰራዊት ከም ዝጥቀሙ፣ ካብ ናይ ኬንያ ድዮም ናይ ገለ ድዮም፣ ኢቭን ናብ ኢትዮጵያ ዝኣትዉ ዘለዉ እውን እንተተሓሒዝካዮ ብዙሕ ህዝቢ ዘሎ ሰራዊት ክጥቀምሉ ይኽእሉ። ስለዚ ብዙሕ ህዝቢ ዘለዎን ሃገራት ኣሜሪካ ኣብ ትሕቲ ምስኦም ዝምድና ክትገብር ኩሉ ግዜ ትደሊ። ምክንያቱ in the worst case scenario ኣብቲ ዝኸፍአ ግዜ እውን ሰራዊት ካብኣቶም ክትወስድ ስለ ትኽእል። ስለዚ ኣሜሪካ ሓደ እዚ ናይ ካልቸራል ቼንጅ፣ እዚ ናይ ደቂ ኣንስትዮ ዶ ጀንደር ኣይደንቲቲ ዶ ገለ ዶ ዝብል ዘሎ ዘረባ፣ ብዙሓት ካብቶም መራሕቲ ናይቶም ሰራዊት ዝዛረብ ፀንሐ ሕጂ ዓብዪ ወታደራዊ ጀነራል ዝነበረ እዩ። ከምዚ ደቂ ኣንስትዮ ኮይኖም ኣወዳት ኮይኖም ናብ ኣዋልድ ዝቕየሩ ዘሎ ኣብቲ ሰራዊት ናቶም እውን ዓብዪ ፅልዋ እዩ ዘለዎ እዚ። ስለዚ ነቲ ሰራዊት ናቶም ሼፕ ናቱ ፎርም ናቱ ብጣዕሚ ከም ዝደክም ገይሮም እዮም። ኢቨን ኣብዚ ናይ እስራኤል እውን ትሪእዎ ኣለኹም፣ ዋላ ኣብቲ ሰራዊት ናቶም እውን መዓት ከምኡ ዓይነት ዘለዎም ኣብዚ ትዊተር ክዘውር እዩ ዝኽእል ዘሎ፣ እዚ እቲ ሰራዊት ዝበሃል ዘሎ እናበሉ ዘብልዎ ብዙሓት ትርኢ ኢኻ። ስለዚ እቲ ወታደራዊ ኣቃውማ ናይ ኣሜሪካ ከምቲ ዝድለ፣ ብሓፈሻ ግን ነቶም ግሎባሊስትስ እቶም ሰባት ዋላ እኳ ዘገድስዎም እንተኾኑ ብገለ ክትክእዎም ከም ዝኽእሉ ንፁር እዩ። have enough men or women to fill the ranks. And so certain units, certain capabilities are being taken down to zero because you don't have manpower to do this. And now Congress is talking about beefing up with what? Are you going to go to a draft? Have you run that by the American people? So this is happening right now. And if you're an investor, you need to pay attention to what's happening. On the military front, yes, over the past few hours, Russia and China started quietly maneuvering their nuclear assets into these key positions to mount So በቲ ሓደ ድማ ኣሜሪካ ኣብዚ እዋን እዚ ዳርጋ ብትሕምትሕም እውን ክስማዕ ፀኒሑ እዩ። ድራፍቲንግ ወይ ከዓ ብሓይሊ ኣስገዳድ ክዕስክሩ ከም ዝኽእሉ ሰባት ወይ ድማ ፀቕጢ ክገብሩ ከም ዝኽእሉ፣ ከምኡ እቲ ዘረባ ድራፍቲንግ ዝበሃል ዳርጋ እናተሰምዐት ትመፅእ ትኸይድ ኣላ። ስለዚ ኣብ ኣሜሪካ ዘለኹም እውን ንክትሰምዕዎ ንክትፈልጥዎ ኣገዳሲ ይመስለኒ። በንፃሩ ድማ ቻይናን ራሽያን ኣገይን ዝምድና ናተን ኣብ ኣዝዩ ክሪቲካል ግዜ ስለ ዘሎ፣ ኣዝዩ ዝተሓላለኸ ዝምድና፣ ኣብ ሓደ መትከል ብሓደ ደው ኢለን ኣለዋ። ስለዚ ኣብቲ ሕጂ ዝገብርዎ ዘለዋ፣ ኣብ ዝሓለፈ እዋን እውን ኣብቲ ናይ ብሪክስ ዋዕላ እውን ዝተዘርበ፣ ክልቲአን ሃገራት ኣብቲ ባይላተራል ሪሌሽንስ፣ ኣብቲ ናይ ሓባራዊ ዝምድና ናተን ኣዝዩ ዕሙቕ ዝምድና ኣብ ወታደራዊ፣ ሲቪላውን ቁጠባውን ኣብ ኩሉ ኢቭን ኣብ ፖለቲካዊ ስትራተጂ እውን ሓደ መስመር ክሕዛ ከም ዘለዋን ጥቡቕ ዝኾነ ኮኦርዲኔሽን ክህልወን ከም ዘለዎ ፑቲን ኣብ ዘረባ ናቱ ተዛሪቡ ነይሩ። ስለዚ ወታደራዊ ማኑቨር እውን ወታደራዊ ሓባራዊ ስራሕ እውን ካብ ዝገብራ ነዊሕ ገይረን እየን። እዚ ድማ ንኣሜሪካ ነርቨስ ዝገብራ እዩ። ኣብ ውሽጢ ኣብ ክልተ ዓበይቲ ወታደራዊ ሓይልታት ኣብ ብዙሕ ተመቓቒላ ኣብ ዘላትሉ ግዜ፣ ሕጂ ድማ ንሓደ ዓቢ ኩነታት እየን ዝዳለዋ ዘለዋ፣ ወይ ከዓ ሓደ ዓቢ ዘይተገልጸሉ ንዓለም ምድላዋት ግን ይረአ ኣሎ። እዚ ድማ ንቁጠባ ብኸመይ ክጸልዎ ይጽንሕና ክንሪኦ ኢና። An offensive, stealth nuclear submarines, hypersonic missiles capable of total annihilation, by the way, are now pointed squarely at billions of innocent people. And Russia says, "We're not bluffing." Here's Putin specifically talking about this. Взяли, затащили две авиационные группировки в Средиземное море. Хочу сказать, это не угроза, то, что я сейчас, по моему поручению, военно-воздушные силы, военно-космические силы России начинают на постоянной основе. እዚኣ ዘረባ እዚኣ ድሕሪ እተን መራኽብ ኲናት ናይ ኣሜሪካ ናብ እስራኤል ምጽጋዕን ዝተዛረበ እዩ ነይሩ። I think ቅድሚ ሰለስተ ኣርባዕተ መዓልቲ ድዩ ገለ ተዛሪቡ። ንሱ ድማ እንታይ ዝብል ዘሎ፣ እቲ መራኽብ ኲናት ናይ ኣሜሪካ ምጽጋዕን ኣብቲ ንሳቶም ፓትሮል ወይ ኮንትሮል ዝገብርዎ ናይ ሰማይ፣ እቲ ናቶም ናይ ሚሳይል ኮንትሮል ዘለዎ ኣብኡ ይረኣዩ ስለ ዘለዋ ክሃርሙ ከም ዝኽእሉ፣ ምኽንያቱ እቲ ቦታ እቲ በቲ ኣለዎም ዞን ኣለዎም። ኣብቲ ዞን ናቶም፣ ድሕሪ ኒውትራል ዞን ዝብልዎ ኣለዎ። ኣብኡ ኣትየን እንተለዋ ክህረማ ከም ዝኽእላ፣ ኣብኡ እንተቐሪበን ክህረማ ከም ዝኽእላ እባ ኣጠንቂቑ ነይሩ ማለት እዩ። Патрулирование в нейтральной зоне воздушного пространства над Черным морем. И наши самолеты МиГ-31 вооружены комплексами «Кинжал». So Putin is now patrolling the Black Sea for the first time ever, putting hypersonic missiles in place. And just so you understand, these Kinzhal missiles cannot be shot down by anything that the United ተመሳሳሊ ድማ እቲ ናይ ገለ ሚሳይላት ናይ ኣሜሪካ፣ ናይ ራሽያ፣ ሶሪ፣ በቲ ጸረ ሚሳይል ናይ ኣሜሪካ እውን ክህረማን ኣይደንቲፋይን ክግበር ዘይክእል ምዃኑ ነቲ ኩነታት መሊሱ ከኽፍኦ ይኽእል ዝብል ትንተና እውን ኣሎ። ስለዚ it's a very dangerous time፣ ግን I hope ካብዚ ንወፅእ ንኸውን። ክንሪኦ ኢና ፅኒልና ደሓን። United States has in its arsenal. Again, nothing we have can shoot these down. This is an enormous nightmare for the United States. Here's how they work. Traditional ballistic missiles follow a parabolic trajectory, a predictable arc that goes up and down like a ball. It means they can be detected early in flight. Hypersonic glide vehicles work differently. They exploit physics using drag and friction so they can fly in all directions like an aircraft, but at super fast speeds, making them very difficult to detect until it's So እዚ ዓይነት ኣፅዋር ብዙሕ ግዜ ኣብ ራዳር ክትሕዞ ዘይትኽእል፣ እናሽካዓካ ክኸይድ ዝኽእል ዓይነት ኣፅዋር ምዃኑ እዮም ዝነግሩ ዘለዉ። ስለዚ ብሓፈሻ እቲ ኩነታት ቀሊል ከም ዘይኮነ እዩ ዘርእየና ዘሎ። ስለዚ ክንቅፅል ኢና ክንሪኦ። Until it's too late. And Germany this morning is now confirming that there was a peace plan in place where Ukraine would surrender to Russia. So ናይ ቀደም ፕሬዚደንት ናይ ጀርመን ወይ ቻንስለር ናይ ጀርመን ዝነበረ እንታይ ሓቢሩ? ኣብ 2022 ናይ ሰላም መስርሕ መራሒ ናይ ዩክሬን ዘለንስኪ ይደሊ ከም ዝነበረን ብኣሜሪካ ኣብያ ግደፍ ሕደግ ስለ ዝበለቶ ከም ዝገደፎን ሓደ ምስጢራዊ ሓበሬታ ወፂኡ ማለት እዩ። ስለዚ ሰላም ክወርድ፣ መራሕቲ ናይ ራሽያን ናይ ዩክሬንን ክረዳድኡ ደልዮም ነይሮም። ኢንፋክት መራሕቲ ናይ ዩክሬን ኣብ ኔቶ ክንኣቱ ንደልን ኢና፣ ሰላም ጥራይ ይውረድ ኢሎም ነይሮም። ኢቭን ገለ ክፋል ናይቲ መሬትና ክትወስድዎ ትኽእሉ እዮም ኣብ ዝብል ክሰማምዑ ተቐሪቦም ከለዉ ጠጠው ኣቢላቶም። እዚ ድማ ምስጢራዊ ሓበሬታ ዝወፀ ቅድሚ ቁሩብ ትለይ ግዜ። ስለዚ ኣሜሪካ ካብ ውግእ ብጣዕሚ ከም ዘገድሳ ኢና ንርኢ ዘለና። እቲ ዲፈንስ ኢንዱስትሪ ናቶም ድማ ፍሉይ። And this war would be over. But Germany now admits that NATO and the United States put a stop to it. They called off the peace agreement. Why in the world would they do that? Well, because the globalist cabal that runs NATO, the World Economic Forum, clearly wants this war, and they want war in the Middle East. They want to push their agenda forward. And over the past few days, multiple pieces of Klaus Schwab's Great Reset plan have started to roll out, using the guise of war to do it. This is not a conspiracy theory. It So እዚኣ ነጥቢ እዚኣ ኣብዚኣ እዋን እዚኣ እንታይ ይገብሩ ከም ዘለዉ ፅንሕ ኢልና ክምለሳ እዩ ናቶም ግሎባሊስት ዝበሃሉ ዘለዉ። እስከ let's go back to economy። ኢኮኖሚ ናይ ኣሜሪካ ከመይ ይኸይድ ኣሎ? ምክንያቱ ሓደ ኤንጂን ወይ ከዓ ሞቶር ናይቲ ቁጠባ ናይ ዓለም ኢኮኖሚ ናቶም እዩ። ኣብዚ እዋን እዚ ድማ ናይ ኢንቨስትመንት ዓለም እውን ሓድሽ ተርእዮታት ይገብር ኣሎ። እስከ ንርኣዮ። Okay, okay, okay. This is not working. Let me go. ክመልሰልኩም እየ። ስለዚ ኢኮኖሚ ኣፕዴት ከይሃብኩም ነዊሕ ገይረ ነይረ። It's important that we need to know how the economy, especially ናይ ኣሜሪካ ከመይ ከም ዝኸይድ ዘሎ ምፍላጥ ኣገዳሲ እዩ። A barrel. Steve Moore joins us. Look, Steve, the threat of inflation surely comes from a wider war with Iran and a rising price of oil. Where am I going wrong here? Yeah, you would think so. And, you know, when you look at that $87 barrel price, let's not forget that, you know, when Trump was president, we had $50 to $60 a barrel oil. So a lot of that is a self-inflicted wound that So እንታይ እዮም ዝብሉ ዘለዉ? እቲ wider war ወይ ከዓ እቲ ውግእ፣ እቲ ዕግርግር ኣብ ከባቢ ኣብ እስራኤልን ኣብ ሓማስን ዘሎ ናብ ካልኦት ዞባታት፣ ብፍላይ ድማ ናብ በዓል ኢራን እንተኸይዱ፣ ኢራን ሓንቲ ካብተን ነዳዲ ዘለዋ ሃገራት እያ። ዝኾነት ሃገር ድማ ነዳዲ ትሸጦ ጠጠው እንድሕሪ ኢሉ፣ እተን ካብኣ ዝገዛ ዝነበራ ካብ ካልኦት ክገዝኡ ስለ ዝፍትኑ ኣብቲ ማርኬት ፀገም የጋጥም እዩ። እዚ ድማ ነቲ ማርኬት ኩሉ ግዜ ከም ዝኸብር ይገብሮ። ኣብ ግዜ ትራምፕ እቲ ዋጋ ናይ ነዳዲ ኣዝዩ ታሕቲ እዩ ነይሩ። እቲ ኩነታት ኣሜሪካ ኢዳ ኣብ ዘይትእትወሉ ዝነበረ፣ እቲ ቁጠባ ዝሓሸ ኩነታት ከም ዝነበረ፣ ኣብ ዘበነ ዲሞክራትስ ብፍላይ ድማ ኣብ ዘበነ ባይደን ኣዝዩ ምትእትታው ናይ ኣሜሪካ ዳርጋ ሬከርድ እዩ በፂሑ ዘሎ። ስለዚ ከም ንሪኦ ዘለና that's why ድማ እቲ ውፅኢት ናይቲ ኢኮኖሚ፣ እቲ ኢንፍሌሽን ዝበሃል ወይ ከዓ ምንሃር ዋጋታት ብፍላይ ኣብ ኤውሮጳ እንተሪናዮ ብመሰረቱ ቀዳማይ ምንጪ ናይቲ ኢንፍሌሽን ወይ ከዓ ምንሃር ዋጋታት ወይ ሓደ ኣይኮነን፣ ግን ቀንዲ ናይ ነዳዲ ምንሃር እዩ። ናይቲ ነዳዲ ክፋል ስለ ዝነሃረ እቲ ዋጋ ነዳዲ ድማ ንኩሉ ሴክተር ናይቲ ኢኮኖሚ ስለ ዝፀልዎ ነፍሲ ወከፍ ንብረት ከም ዝኸብር ይግበር። ኣብ ልዕሊኡ ድማ ብዙሕ ገንዘብ ፕሪንት ይገብሮ ስለ ዘለዉ ኔክስት ቶፒክ ናታ ምሳ ኮኔክት ክትከውን እያ። ንስማዕ ሕጂ። We have a president who declared war on American energy, and we're paying a high price for it, both in terms of our economy and our national security. Especially ናይ ኣሜሪካ ድማ፣ ኣሜሪካ ነዳዲ ኣብ ዓዶም ኣለዎም ባዕሎም። እቲ ናይ ባይደን ኣድሚኒስትሬሽን ግሪን ኤነርጂ ገለ ገለ ስለ ዝበሉ ኣንፃር ነዳዲ ስለ ዝኸዱ ዘለዉ ዳ እምበር እኹል ነዳዲ ኣለዎም ነቲ ቁጠባ ከረጋግእ ዝኽእል፣ ግን ባዕሎም ኢንፍሊክት ዝገብሮ። Of course እቶም ድኻታት ክብደሉ ነቶም ሃብታማት ወይ ከዓ ነቶም ቢሊየነርስ ፀገም ኣይኮነን። ስለዚ I think ሓደ ካብቲ መቆፃፀር ድኽነት ይመስለኒ። ስለዚ ነቲ ህዝቦም ክንደይ ህዝቢ ኣሜሪካ ኣብ ኣደዳ ድኽነትን ፀገምን ወሪዱ ከም ዘሎ እቶም ኣሜሪካ ዘለዎም ክፅሕፉ ትኽእሉ እዮም። Really እቲ ሆምለስነስ ካልእ ፀገማት ናይ ኣብ ኣሜሪካ ኣዝዩ ኣዝዩ ሕልፍ ዝበለ ፀገም ናይ ኢኮኖሚ እዩ ዘሎ። ዝበዝሐ እቲ ህዝቢ ኣብ ሽግር ኣብ ክራይሲስ ክልተ ዳብል ሽፍት እናሰርሐ እውን ሰርቫይቭ ንክገብር፣ ገዛ ክራይ ኣዝዩ ከቢሩ፣ መነባብሮ ከቢሩ ኣሎ፣ እስቤዛ ከቢሩ ኣሎ። ስለዚ ኩሉ ነገር ተወሲኽካሉ ኣብቲ መነባብሮ ነቲ ህይወት ብዓንቀሩ ሓኒቆም ሒዞም ኣለዉ። ብዙሓት ድማ ኣብዚ ትዊተር ሕርቃኖም ዘውፅኡሉ ብዙሕ ግዜ ኢኻ ትርኢ። You know, we estimate, I think I mentioned this a couple weeks ago on your show, that we estimate that we'd be producing about 3 million more barrels a day in the United States, and that would be an extra $250 million or so every day that instead of flowing to these countries like Iran would be money here at home. So that's been, I think, a factor that's had a very negative effect on the economy. By the way, though, you know, in response to what Jamie Dimon was saying, the Wall Street Journal reported this morning, you may have seen it, Stuart, that there's only one country this year of all the advanced countries that has outperformed expectations. ራእይዎ በል፣ እዚኣ እያ ከምፃልኩም ደልየ ነይረ። ኣብዚ ሓድሽ ኣብዚ ቀረባ እዋን ዝወፀ ሓበሬታ ናይ ቁጠባ ማለት እዩ፣ ሓንቲ ሃገር ጥራይ ቁጠባ ካብ ትፅቢት ወፃኢ ዝበለፀ ኮይኑ፣ ካብተን ኣድቫንስድ ኢኮኖሚ ዝበሃላ ምዕራባውያን ጃፓን ገለመለታት ሓዊስካ ማለት እዩ፣ ካብዚኣተን ካብ ትፅቢት ወፃኢ፣ መብዛሕተን ካብ ትፅቢት ንታሕቲ እየን ዝወርዳ ዘለዋ። Below expectation እየን ዝኸዳ ዘለዋ እቲ ኢኮኖሚ ናተን። ብፍላይ በዓል ጀርመን እንተኮይኑ ድማ ዝገደደ። ኣብቲ ሪፖርት ግን ሓንቲ ሃገር ካብ ትፅቢት ወፃኢ ፅቡቕ ዘላ ሃገር ወይ ከዓ ቁጠባ ናታ ፅቡቕ ዝኸደ ናይ መን እዩ እስከ? Listen. You know what country that is? Tell me. The United States. I figured. So we've had faster growth. So ትሪእዎ ኣለኹም፣ ኣሜሪካ ንካልኦት ኩሎም ኣብ ሽግር እትያ ቁጠባ ናታ ብተደጋጋሚ ዝረአ ታሪክ ድማ እዩ። ናይ ካልኦት ቁጠባታት ሕምስምስ ዝብል ቁጠባ ናቶም ግን ተመሊሱ ናብ ፅቡቕ ይኸይድ። Of course, that's why ኣብ ስቶክ ማርኬት ኢንቨስት ግበሩ፣ ፖርትፎሊዮ ናይ ኩሉ ዓለም ሓዙ ክብል ከለኹ ካብ ከምዚ ናይ ኣሜሪካ ኮቪድ ይምፃዮ ገለ ይምፃዮ ወላ ኣብቲ ዝኸፈ ግዜ፣ ሕጂ መነባብሮ ናይ ኣሜሪካውያን ኣዝዩ ሕማቕ እዩ ዘሎ። እንተኾነ ቁጠባ ናይ ኣሜሪካ ምስቲ መነባብሮ ናይቲ ህዝቢ ኮኔክትድ ኣይኮነ፣ ምክንያቱ ግሎባል ካምፓኒ ስለ ዝኾና። ከም ገለ ገይሩ ኩሉ ግዜ ቀልጢፉ ባውንስ ባክ ወይ ቀልጢፉ ናብ ፅቡቕ ናብ ዕቤት ዝመፅእ ቁጠባ ናይ ኣሜሪካ እዩ። ጎኒ ጎኒ ድማ ካልእ ክንርኢ ኢና፣ ንእሽተይ ንስማዓዮ። growth than expected. And remember, at the beginning of this year, remember all your Wall Street economist friends said, "Oh, we're going into a recession." We didn't have one. I think the big problem is, you know, yeah, we're growing at least at a positive direction, but not nearly the growth that we need. We need to get back to 3 to 3.5% growth. Under Biden, we've averaged about So ብሓፈሻ እቲ ቁጠባ ናይ ኣሜሪካ ከም ዘዋሪ ወይ ከዓ ድራይቨር ናይ ዕቤት ስለ ዝኾነ ኣብ ዓለም እሱ ዋላ እኳ ካብቲ ትፅቢት ታሕቲ ደረጃ ዕቤት ተለዎ እሱ ክዓቢ ምጅማሩ ነቲ ቁጠባ ናይ ዓለም ፖዘቲቭ ሓገዝ ክገብረሉ ይኽእል፣ ኣወንታዊ ደገፍ ክገብረሉ ይኽእል። ኦፍ ኮርስ እቲ ውግእ ኣብ ካልእ ዞባ እዩ፣ ኣብ ኣሜሪካ ኣይኮነን ዝውጋእ ዘሎ፣ ኣብ ጥቆም ኣይኮነን፣ ትሕተ ቅርፆም ኣይኮነን ዝዓንፅ ዘሎ። ስለዚ ኣሜሪካ ኩሉ ግዜ ብናይ ካልኦት ዋጋ ቁጠቦም ዘመሓራርዩ ህዝቢ ምዃኖም ንርኢ ኣለና። ኣብዚ እዋን እዚ ሓደ ኣገራሚ ኩነታት ድማ ተፈጢሩ ኣሎ። ዳርጋ ነዊሕ እንዲ ገይሩ ግን ኣብዚ ከባቢ እዚ እዋን ድማ ሓደ ኣገዳሲ ነገር ከርእየኩም እየ። Let's have a look into this with these two things. መጀመርያ ነዚኣ ንስማዕ። Please like ግበሩ፣ ሰፖርት ግበሩ ነዚ ቻነል። You will learn a lot of things, especially when it comes to economy and global ዓለማዊ ፖለቲክስ ድማ። Starting with Bitcoin, which hit $35,000 today for the first time since ቢትኮይን ሬከርድ ለቨል 35,000 ሃሪማ ነይራ ቅድሚ ሓደ መዓልቲ ድዩ ገለ ኣቢሉ 35,000። ኢማጂን ቅድሚ ዝተወሰነ ግዜ ኣነ ኣብዚ ዩቱብ መፅየ ፕሊስ ቢትኮይን ግዙ ወይ ክሪፕቶ ግዙ ኢለኩም ነይረ። ሽዑ 19,000 እያ ነይራ። ኦኬ፣ 19፣ ኣብቲ ሎዌስት ነጥቢ 15,000 ወሪዳ ነይራ። ሽዑ ድሕሪኡ ንላዕሊ ገፃ ክትከይድ ምስ ጀመረት፣ እቲ ክሪፕቶ ፕሊስ እንተኽኢልኩም ኣብ ክሪፕቶ ጆይን ግበሩ፣ ኢንቨስት ግበሩ፣ ኮርስ ቀሪበልኩም ኣለኹ፣ ተምሃሩ ዝብል ፕሮግራም ገይረ ነይረ ኣብቲ ዌብሳይት ድራር ህይወት፣ ድራርህይወት.com ኬድኩም ክትሪእዎ ትኽእሉ። ስለዚ ምሳይ ዝተምሃሩ እቶም ቀዳሞት ተምሃሮ ኣብ 21,000 ኣርኪቦምሉ ኢንቨስት ክገብሩ ማለት እዩ። ቱደይ 35,000 በፂሓ ኣላ። ንቐፅል። Last May. Shocking upward climb, up more than 100% so far this year. Could be Bitcoin ETF So ከም ንሪኦ ዘለና በቲ ፀብፃብ 15,000 ሎዌስት ሃሪማ ነይራ 2023። ካብኡ ሕጂ 100% ዳብል ገይራ ኣላ። ስለዚ 1,000 ኢንቨስት ተገይርካ 2,000 ኮይኑ ኣሎ እቲ ገንዘብካ ማለት እዩ። So almost 100% ግሮዝ ገይሩ ኣሎ ቢትኮይን ኣብዚ ዓመት እዚ ጥራይ። እቲ ፖቴንሻል ናቱ ፅንሕ ኢልና ክንሪኦ ኢና። እዚ ነፍሲ ወከፍ ሰብ ምናልባት ከምዚ ሕጂ ናይ ንምንታይ ኸ ቢትኮይን ገለ ትብል፣ ፕሊዝ ተጠንቀቑ። ኣሜሪካ ዶላር ፕሪንት ትገብር ኣላ። ኤውሮፓዊ ሕብረት ገንዘብ ካብ መዓልቲ ናብ መዓልቲ እዚ ኩሉ ኣፅዋር ዝሕግዝዎ ዘለዉ ፕሪንት ገንዘብ እናገበሩ እዮም ዝገብርዎ። ስለዚ እንታይ ማለት እዩ? ኢንፍሌሽን ባዕሎም ይእትውልና ኣለዉ። ገንዘብካ ዓቕሚ ናይ ገንዘብካ 1,000 እንተለካ ገንዘብ ፕሪንት ይገብሩ እንተለዉ ናይ ምግዛእ ዓቕሚ ናይቲ ገንዘብካ እናጎደለ እዩ ዝኸይድ። ስለዚ እቲ ኢንፍሌሽን ኣብዞርብ ክገብር ዝኽእል ወይ ድማ ናን ኢንፍሌሽነሪ ዝኾነ ኣሰት ከም በዓል ወርቂ ድዩ ከም በዓል ቢትኮይን ድማ ልዕሊ ኩሉ ፅንሕ ኢልና ክንሪኦ ኢና። ኣገዳስነት ኣለዎ። ንእሽተይ መንስማዕ ሓደ ፀሊም ክመኽረኩም እዩ ክንሪኦ ኢና። Could even be Tom Emmer, who is actually seen as crypto supportive if he becomes House Speaker. We'll see. That's a big if. Stocks in the crypto universe like Coinbase seeing some pretty huge gains this week. And it's not just that. If you take a look at the way Bitcoin is traded, there's always been this case to be So ብሓፈሻ እቲ ቢትኮይን ፅቡቅ ይዓቢ ከም ዘለዎን እሱ ጥራይ ዘይኮነ ምስቲ ክሪፕቶ ምስ ቢትኮይን ዝተሓሓዝ ካምፓኒታት ከም በዓል ኮይንቤዝ ድዮም፣ ማይክሮስትራተጂ ድዮም፣ ሪዮት ፕላትፎርምስ ድዮም፣ ኩላቶም ብርክናቶም እውን ሲግኒፊካንትሊ ንላዕሊ ወፂኡ ከም ዘሎ ንርኢ ኣለና። ፅንሕ ኢልና ግዜ እንተረኪብና ክንምለሳ ኢና። But at the same time, listen to this story. ምናልባት ናይዚ ወዲ እዚ ክርዳእኩም ይኽእል ክኸውን። ፕሊስ ላይክ ግበሩ ነዚ ቪድዮ። ሕጂ ንስማዕ ነዚ። Buy Bitcoin in a እዚ ሓደ ፀሊም ሓውና እዩ። ኣብ 2013 ንኩሉ ህዝቢ ዓለም ለሚኑ ነይሩ። እንታይ ኢሉ ለሚኑ? ንስማዓዮ እስከ። This man begged us to buy Bitcoin in a YouTube video in 2013, when it was still worth $1. His name is Da Vinci Jeremy, and here is his story. When regularly posting videos on raw material trading, a video comment drew his attention to the then unknown cryptocurrency Bitcoin. He himself was a software ከምዚ ናይ ቴክኖሎጂ ክኢላ እንድዩ። ኣብ 2013 ቪድዮ ኣላ፣ ምናልባት ኣብ ድሕሪት ከምፃ ኣብዛ ቪድዮ። ኣብ ሶፍትዌር ዴቨሎፐር እዩ። ስለዚ ኣጋጣሚ ኣብ ዩቱብ ገለ ዝኾነ ቪድዮ ይርኢ፣ ንሳ ድማ ብዛዕባ እዚ ቢትኮይን ማለት እዩ። ቢትኮይን ኣብ 2009 ዝቆመ ዲጂታል ኣሰት እዩ ወይ ከዓ ዲጂታዊ ገንዘብ እዩ። ሕጂ ብዛዕባኡ ብዙሕ ክትፈልጡ ተደልዮም ኮርስ ኣለኒ። ከመይ ጌርኩም ትመሃሩ፣ ከመይ ጌርኩም፣ ከመይ እንታይ ኩሉ፣ ከመይ ጌርኩም ኢንቨስት ትገብሩ፣ ኣበይ ትገብሩ፣ ብኸመይ ኩሉ ዝገልፅ ንቢትኮይን ጥራይ ዘይኮነስ ንብሙሉእ እቲ ክሪፕቶ ዝበሃል ከመይ ጌርኩም ተንብብዎ ካልእ ኣርእስቲ እዩ። ከይድኩም ኣብቲ ዌብሳይት ራእይዎ እንተደሊኹም። So እንታይ እዩ ዝብል እዚ ኣጋጣሚ እቲ ሓበሬታ ምስ ረኸበ ቪድዮ ገይሩ ንሰባት ፕሊዝ እዚኣ ንሓንቲ ሓበሬታ ሂቡ ነይሩ። ስምዕዎ እንታይ ኣጋጢምዎ ሽዑ። Himself was a software developer and therefore could immediately grasp the potential of this currency, which was created by the ingenious principle of blockchain, and made it his task to make his viewers aware of it. If you really, really want to become wealthy in the future, I suggest you take one frickin' dollar, $1, buy some Bitcoins, put it in a goddamn wallet, put it the fucking away. So እንታይ ኢሉ ቪድዮ ገይሩ? ናይ ብሓቂ ብቁጠባ ፅቡቕ ክትከዱ ክሓልፈልኩም ትደልዩ እንድሕሪ ኮይንኩም፣ ኢኮኖሚኹም ክዕረ ትደልዩ እንድሕሪ ኮይንኩም፣ 1 ዶላር እያ ነይራ ሽዑ ቢትኮይን። 1 ዶላር፣ I don't know ክንደይ ዶላር ነይራ፣ ግን 1 ዶላር ወሲድኩም ቢትኮይን ግዝኡ ፕሊዝ ኢሉ ለሚኑ 2013። ሎሚ ክንደይ ኣላ ብለኩም ኣለኹ? 33,000 ድያ፣ 30፣ እናተቀያየረ እዩ ዝኸይድ ዘሎ። ትማሊ 34 ነይሩ፣ ሕጂ 33 ድዩ 32 ኣላ ኣብዚ እዋን እዚ። So 1 ዶላር ወሲድኩም ኢንቨስት ግበሩ ኢሉ ለሚኑ ነይሩ ኣብቲ እዋን እቲ። What happened ድሕሪኡ? ስምዕዎ ሕጂ። Many of his viewers are now extremely rich, while others እቶም ሽዑ ሰሚዖሞ ነቲ ንሱ ዝበሎ ዝገበሩ፣ ነቲ ንሱ ዝገበሮ ኢንቨስት ዝገበሩ መብዛሕቶም ሚልዮነራት ኮይኖም። ቢካዝ ካብ 1 ዶላር፣ ካብ 5 6 ዶላር ዝነበረት ናብቲ ዝለዓለ ደረጃ ክንደይ በፂሓ ነይራ? 69,000 በፂሓ ነይራ። ሕጂ እንታይ ኣጋጢሞ ንዑ ራእዩ። Viewers are now extremely rich, while others have regrets. He himself invested $3,000 while Bitcoin was rising to 20. ንሱ 3,000 ኢንቨስት ገይሩ፣ ቢትኮይን ናብ 24 ዶላር እናደየበት ከላ 3,000 ኢንቨስት ገይሩ። ናው ኢማጂን እንታይ ኣጋጢምዎም። ኢንቨስት ምግባር ጥራይ ኣይኮነን ክነግረኩም ደልየ ኣነ። $4, did not sell when it fell back to $2. 24 ከላ ዝገዝኣ ናይ 3,000 ዶላር ብ24 ዶላር ከላ ገዚኡ። ቢትኮይን ግን ቮላታይል ስለ ዝኾነ ላዕልን ታሕትን ስለ ዝብል ካብ 24 ናብ 2 ዶላር ተመሊሳ። 24 ዶላር ዝገዝኣ 2 ዶላር ተመሊሳ። ኣይሸጠን ግን። እዚ ድማ እዩ እቲ ሓንቲ ኣነ ክምህረኩም ዘሊ፣ ኢንቨስት ክትገብሩ ከለኹም ወለቕ ዘለቕ ናይ ማርኬት ክርድኣኩም ክኽእል ኣሎ። ናይ ግድን እዩ ማርኬት ላዕልን ታሕትን ክብል። But you need to stay there. ሒዝኩሞ ክትፀንሑ ኣለኩም እዩ እቲ ዕላማ፣ እቲ ምስጢር ይብለኩም ኣሎ። ስለዚ ኣብዚ ሕጂ ዶላር ፕሪንት ዝኾነሉ ዘሎ ድማ እቲ ባጤራ እቲ ኣገዳስነቱ እንታይ ምዃኑ ሓንቲ ሓፃር ቪድዮ ከርእየኩም እየ። ስለዚ 2 ዶላር ብ24 ዝገዝኦ 2 ዶላር ክትበፅሕ ከላ መዓት ክሳራ ኣጋጢሞ ከሎ ኣይሸጦን። And sold parts of his assets when Bitcoin had a price of $60,000. መዓስ ከሸይጡ? ሓንቲ ቢትኮይን 60,000 ምስ ኮነት ሸይጡ። ሕጂ ቶፕ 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 ሚልዮኔር እዩ። Today, he is a hundredfold millionaire and believes that Bitcoin will continue to rise. Next time, listen carefully because ስለዚ ሎሚ ኣዝዩ ሃብታም እዩ። ኔክስት ታይም ኣድቫይስ ክህብ ከሎ ስምዑ ይብል ኣሎ። ቀፃሊ ድማ ኣብዚ እዋን እዚ እውን ኢንቨስት ግበሩ፣ ንእሽተይ ገንዘብኩም ኢንቨስት ግበሩ። ምክንያቱ ካብዚ ዘላቶ ናብ ዝለዓለ ደረጃ ክትከይድ ከም ትኽእል እዮም ዝነግሩ። ዋይ ሓንቲ ኣብዚኣ ኣገድስ ኣቢለ ነዚኣ ከይነገርኩም ክሓልፍ ስለ ዘይደልየ፣ ሓደ ካብቶም ናይ ክሪፕቶ ቢልዮኔር ክዛረብ ከሎ ስምዑ። Of why you should buy. So ስለምንታይ ኢና ቢትኮይን ንገዝእ ንዝብል ሓበሬታ ንእሽተይ ሓፃር መልሲ ክበኩም እየ። ድሕሪኡ ኣብታ ኔክስት ቪድዮ ናይ ቢዝነስ ናተይ ክሓልፍ እየ። Answer to the question of why you should buy a Bitcoin is a Bitcoin represents one block in cyber New York, which has got 21 million blocks for all of eternity. Buying a Bitcoin, whether it's one Bitcoin or a million Satoshis or 100,000 Satoshis or one Satoshi, is just like buying into New York City 250 years ago. So እንታይ ዝብል ዘሎ፣ ቢትኮይን ምግዛእ ማለት ብኮንሰፕት ክንርድኦ ከለና፣ ቢትኮይን ኢን ጀነራል 21 ሚልዮን ኮይንስ እዮም ዘለዉ። እዚኣቶም ድማ ዝኾነ ይኹን ሰብ ካብታ 21 ሚልዮን ንእሽተይ እውን ይኹን ክውስኾ ይክእልን እዩ። ምክንያቱ እቲ ቴክኖሎጂ ብኸመይ እዩ፣ መወዳእታ 21 ሚልዮን ቢትኮይን እየን ክህልዋ ዘለዋን ክህልዋን። ካብዘን ሚልዮን ቢትኮይን ፍራክሽናል ስለ ዝኾነ 0.0001 ክትሕዝ ትኽእል ኢኻ ማለት እዩ። ብ100 ዶላር ወይ ብ10 ዶላር ወይ ብ20 ዶላር ተገዚእኻ ንእሽተይ ካብኡ ክትሕዝ ትኽእል ኢኻ በብዓቕምኻ ማለት እዩ። እንታይ ማለት እዩ እቲ ትርጉሙ ከይብል ኣሎ። ቅድሚ 250 ዓመት ኣብ ኒውዮርክ፣ እታ ኒውዮርክ ትበሃል ከተማ፣ ኣብኣ መሬት ክትገዝእ ከም ትኽእል ዝነበርካ፣ ቅድሚ 250 ዓመት እቲ መሬት ክትገዝኦ ትኽእል ነርካ ኢኻ ብንእሽተይ ዋጋ። ሎሚ እቲ ዝኸበረ ገዛ ክትገዝእ ኣብ ኒውዮርክ እዩ። ቅድሚ 250 ተገዚእኻ ግን ሕሱር እዩ ነይሩ። ልክዕ ቢትኮይን ድማ ኣብዚ እዋን እዚ ክትገዝኦ ከለኻን ድሕሪ 10 ዓመት ክትገዝኦ ከለኻን ሰማይ ምድርን ፍልልይ ክህልዎ እዩ ዝበሃል ዘሎ። ልክዕ ከምዚ ሕጂ ክንሪኦ ዝፀናሕና ዳቪንቺ ዝበሃል ንሱ 24፣ 13፣ 24፣ 15 ከላ ገዚእዋ። ሎሚ 33፣ 34 ሺሕ ኣላ። ኣብ ገለ ፖይንት 29፣ 69 ሺሕ በፂሓ ነይራ። ተመሊሱ ድማ ወላ ዝለቕ ስለ ዘሎ፣ ስለምንታይ እቲ ማርኬት ገና ስቴብል ስለ ዘይኮነ። ኣገይን ኩሉ ገንዘብኩም ኣብ ቢትኮይን እትዉ፣ ኣብ ክሪፕቶ እትዉ፣ ኣብ ስቶክ ማርኬት ኢንቨስት ግበሩ። ኖ፣ ንእሽተይ ገንዘብኩም፣ ንእሽተይ ክፋል ናይ ገንዘብኩም ካብቲ ብገንዘብ ኣብ ባንክ ወሪዱ ዘሎ እሞ ካብ ብኢንፍሌሽን ዝብላዕ ዘሎ ንእሽተይ ኣብዚ ብፍልጠት ብርዲት ኣስተውዒልኩም ተዘይገርኩሞ ክንደይ ሰባት ክፅሕፉለይ ኢኹም ከምዚ ኢለ ኢንቨስት ገይረ ኣብ ከምዚ ገንዘበይ ምምላስ ኣብዮምኒ። I know መዓት ስርቂ ዘሎ፣ ተጠንቂቕኩም ኢንቨስት ዘይገይርኩም ናትኩም ኣይኮነን። 100 ክትረኽቡ ክትብሉ 1000 ከኽስሩኹም እዮም። መዓት ሰብ ድማ እዩ ዝፅሕፈለይ። ስለዚ ተጠንቀቑ። ንእሽተይ ንስማዓዮ፣ ድሕሪ ኣብቲ ናይ ካልእ ኣርእስትና ክንምለስ ኢና። Yeah, sure, you're late. People got there 100 years before you. Okay. Well, in this case, someone got there 14 years before you. You know, I once tweeted, you know, very famously, I said, I think Bitcoin is, you know, going the way of online gambling. And I think Bitcoin is like $100 a coin then. Okay. And I was wrong, but I didn't need it. I was wrong. When I needed Bitcoin, ማይክል ሴይለር ዝበሃል ሓደ ዓቢ ቢልዮነር እዩ። ቀደም ቢትኮይን ኣየምነሉን እዩ ነይሩ። ቢትኮይን ትርጉም የብሉን፣ ከምዚ ቁማር ይብል ነይሩ። ብዙሓት ከምኡ እዮም ዝብሉ ነይሮም። ሕጂ ተመሊሱ ግን ሓደ ካብቶም ዝለዓሉ ኢንቨስተርስ ናይ ቢትኮይን እዩ። እታ ቪድዮ ከይትነውሓኩም ኢለ እምበር እንተ ንሰምዓ፣ ምክንያቱ እንታይ እዩ ቢትኮይን ኢን ጀነራል ብሰፊሑ ኣብቲ ናተይ ፕሮግራማት ካልእ ቪድዮታት እውን ገይረ ነይረ ክትሪኦ ትኽእሉ። ቢትኮይን ማለት ወርቂ እዩ፣ ጥራይ ዲጂታል እዩ ወርቂ። ስለዚ ገንዘብ ካብ ሓደ ቦታ ናብ ሓደ ቦታ ሒዝካ ክትከይድ ከለካ ኩሉ ግዜ መንግስቲ ኮንትሮል ይገብሮ፣ መንግስቲ ይፍትሾ ይሕዞ። ንቢትኮይን ግን ክፍትሸካ ኣይክእልን እዩ፣ ክሕዘካ ኣይክእልን እዩ። እታ ዎለት ናትካ ቢትካ እንድሕር ኮይና፣ ኦፍኮርስ እታ ዎለት ጥንቃቐ የድልያ እዩ። ምክንያቱ ዎለት ናትካ እንተጥፊኻ እቲ ገንዘብካ እምቡ ገይሩ ዝጠፍእ ቴክኒካል ስለ ዝኾነ ሕጂ ክንገድፎ ኢና። ሓደ ዓብዪ ቢዝነስ ኮንፈረንስ ኣብ UAE ይግበር ኣሎ። እስከ ብዛዕባኡ ክንዛረብ፣ እሱ ኣብ ስዑድ ዓረብ ምስዚ ኩነታት ናይ እስራኤል ድማ እንታይ ጽልዋ ኣለዎ እስከ ንስማዕ። Investors that it is still a good place to put money despite the concerns of Wall Street executives about global economy. And of course, the impact of the ongoing conflict between Israel and Hamas, Saudi wants people to know that that should not come in the way. When Yasir Al-Rumayyan, head of Saudi Arabia's $760 billion sovereign wealth fund, spoke at Host of the Future Investment Initiative Summit in Riyadh on Tuesday, he bragged about ስዑድያ ከምኡ እውን ሃገራት ዓረብ ብምሉአን ኣብ ቁጠባኣ ፍሉይ ነገር ለውጢ ንክገብራ፣ ብፍላይ ስዑድያ ብዙሕ ሓፍከፍ ትብለሉ ኣብ ዝነበረት ወይ ከዓ ብዙሕ ተበግሶታትን ዓበይቲ ፕሮጀክታትን ገይራትሉ ኣብ ዝነበረት፣ እዚ ኩናት ናይ እስራኤል ብጣዕሚ እዩ ጸልይዎም ዘሎ። ምክንያቱ እቲ ዞባ ናይ ምዕባለ፣ ናይ ቴክኖሎጂ፣ ናይ ኢንቨስትመንት ክኸውን እናደለዩ ከለዉ ሓደ ዓቢ ዕንቅፋት እዩ ኣጋጢምዎም ዘሎ። ግን ስቲል ብኡ ከይጎናደቡ እቲ ዞባ ናይ ቁጠባ ንዕቤትን ንክኸውን ሓደ ዓቢ ቢዝነስ ሳሚት ገይሮም ኣለዉ። ናይ ኢንቨስትመንት ሳሚት ኣብ ስዑድያ ማለት እዩ። ዓበይቲ ኢንቨስተርስ ድማ ተሳቲፎም ኣለዉ። ንእሽተይ ክንሰምዖ ኢና። About his country's recent accomplishments, including having the strongest growth of the world's 20 leading economies in 2022. Now, Russell, yeah, pardon me, Yasir Al-Rumayyan on a panel at the annual gathering of the world's elite, which is dubbed Political Will. He also added that he was very optimistic about the future. So እቲ ሄድ ኦፍ ናይቲ ኢንቨስትመንት ኣርም ናይ ስዑዲ ዓረብ እንታይ ዝብል ዘሎ፣ እቲ ኩነታት ፖዘቲቭ ምዃኖምን ኣወንታዊ ኣመለኻኽታ ከም ዘለዎም፣ ኦፍኮርስ እቲ ብዙሕ ኢንቨስትመንት ክገብሩ ሓስቡ ስለ ዘለዉ ፖዘቲቭ ኤነርጂ፣ ፖዘቲቭ ቪው ንክህሉ እዮም ዝፅዕሩ ዘለዉ። ግን እቲ ሓንቲ ኣብዚኣ ከስማዓኩም ደልየ ዘለኹ ናይቶም ካልኦት ኢንቨስተርስ ሪኣክሽን ከመይ ከም ዘሎ ክንፈልጥ። To name a few participants at the summit included David Solomon of Goldman Sachs Group, Jamie Dimon of JP Morgan Chase, Larry Fink of BlackRock, Steve Schwarzman of Blackstone, Jane Fraser of Citigroup, and Ray So top, top, top investment giants እዮም ተሳቲፎም ዘለዉ ኣብኡ። ኦፍኮርስ ሓደ ዓቢ ቢዝነስ ኮንፈረንስ እዩ። ስለዚ it's really, really top notch investors እዮም ኣብኡ ተሳቲፎም ዘለዉ። እዚ ናይ JP Morgan፣ ናይ ከምኡውን ሞርገን ስታንሊ፣ ካልኦት ዓበይቲ፣ ሬይ ዳሊዮ ናይ ብላክሮክ CEO፣ ኩላቶም ተሳቲፎም ከም ዝነበሩ እዩ ዝንገር ዘሎ። Dalio of Bridgewater Associates. Al-Rumayyan's upbeat outlook on the global economy was in contrast ኣብዚ ከም ንሪኦ ዘለና እቲ ኣውትሉክ፣ እቲ ናቶም ትፅቢታት ኩላቶም እቲ ኩነታት ሲሪየስ ከም ዝኸውንን እቲ ውግእን ዕግርግርን ዘሎ ድማ ፅልዋ ከም ዘለዎ ሬይ ዳሊዮ ተዛሪቡ ኣሎ። እዚኣ ድማ እየ ከምፃኩም ደልየ። እቲ ሰንቲመንት ወይ ከዓ ርእይቶ ናይቶም ኢንቨስተርስ፣ ናይ ብላክሮክ CEO ላሪ ፊንክ እውን ከምኡ ብላ ኣሎ። Decrease in economic growth and general lack of optimism፣ ሓፈሻዊ ኣወንታዊ ኣመለኻኽታ እናጎደለ ይኸይድ ከም ዘሎ፣ ከምኡውን ጃነት ፍሬዘር ሲቲ ግሩፕ ማለት እዩ፣ little pessimistic ትብላ ኣላ። እሳ እውን ፖዚቲቭ ከም ዘይኮነት in the face of the desperately sad event፣ ዝተፈላለዩ ናይ ውግን ዕግርግርን ኩነታት ነቲ ዞባ ይኹን ቁጠባ ናይ ዓለምና ብኣሉታዊ ይጸልዎ ከም ዘሎ ብተደጋጋሚ ይንገር ኣሎ ማለት እዩ። ስለዚ ዋላ እኳ there is a lot of እቲ ዓለምና ናብ ቁጠባ ክትምለስ፣ ናብ ርጉእነት ክትምለስ፣ ናብ ግሮውዝ ክትምለስ ትፍትን እንተላ፣ እቲ እንኮ ፖዘቲቭ ቫይብ ዝህብ ዘሎ እዚ ክሪፕቶ ከረንሲ እዩ ኣብዚ እዋን እዚ። ዋላ እቶም ናይ ቴክኖሎጂ ሴክተር እውን ፅቡቕ ዝኾነ ሪዛልትስ ፖስት ገይሮም ነይሮም ኣብ ዝሓለፈ እዋን። ግን ስቲል እቲ ምስሕሓብ ዘሎ ፅልዋ ናቱ እናገደፈ እዩ ዝኸይድ ዘሎ። ሓንቲ ቪድዮ እዚኣ ነዚኣ እየ ሸር ገብረልኩም ደልየ ነይረ። ኣንተቦ እስከ ነዚኣ ንስማዕ እያ። Bitcoin at $1? Well, because so why did I buy Bitcoin at $1? Well, because Bitcoin is going to be the money. And why is that? Because it's 1,000 times, 1,000 times better than the money you're using today. So ክገዝእ ከሎ ስለምንታይ ቢትኮይን ገዚኻ ኢሎም ምስ ሓተትዎ፣ ዝገዛእክዎ ምኽንያት ምኽንያቱ ቢትኮይን ገንዘብ ስለ ዝኾነ ይብለኩም ኣሎ። እንታይ ዓይነት ገንዘብ? Times better than the money you're using today. Well, why is it 1,000 times better than the money you're using today? Well, it's instant. Today, your money takes forever to be transferred. It's also can't be blocked, right? So ቢትኮይን ካብ ገንዘብ ብኣሽሓት ግዜ ይበልፅ ይብል ኣሎ። ሓደ እንታይ እዩ እሱ? እዚ ዝነግረኩም ዘለኹ ናይ ቢትኮይን ፍሉይ ረብሓ ስለ ዘለን ወይ ምስ ቢትኮይን ስለ ዝሰርሕ ኣይኮንኩን። Please, I have enough፣ ዝኣክል ኣለኒ። እዚ ዕድላት ተጠቒምኩም ንህይወትኩም ክትቅይሩሉ ትኽእሉ። ብፍላይ ከም ኤርትራዊ ድማ እቲ ቢትኮይን የገድሰካ እዩ። ስለምንታይ? ገንዘብካ ዶላር ካብ ባንክኻ መንግስቲ ከም ደለዮ ክወስዶ ይኽእል እዩ። ከተስግሮ ከለኻ ቁፅፅር ኣለዎ። ንኣብነት 10,000 ወይ 20,000 ሒዝኩም ንኤርትራ ክትከዱ ከለኹም እንታይ ይብልኹም? እንተረኺቦሞ ክህግርዎ ክእሉ እዮም እቲ ገንዘብ፣ ወይ ናብ ካልእ ዓዲ ክትከይድ ከለኻ። ክሪፕቶ እንተለካ ግን፣ ብፍላይ ዎለት እንተለካ፣ እዚ ዎለት ግበሩ ይብለኩም ኣለኹም። ፍልጠት ክህልወኩም ኣሎ፣ ርዲት ክህልወኩም ኣሎ። ምክንያቱ እቲ ዎለት ናትኩም ኪ ናቱ መፍትሒ ናቱ ተተጋጊኹም ክጠፍኣኩም ስለ ዝኽእል። ብሓፈሻ ግን ክሪፕቶ ካብ ገንዘብ ንላዕሊ ናትካ ገንዘብ እዩ። ምክንያቱ ክትከፍል ከለካ ኢንስተንትሊ፣ ማእከላይ ኣካል የለን ኣብ ክሪፕቶ፣ ኣብ ቢትኮይን። ቢትኮይን ባንክ ኣይኮነን። ቢትኮይን ዋና የብሉን። ንኣብነት ዶላር ናይ ኣሜሪካ፣ ዩሮ ናይ ኤሮፓ እዩ፣ ፍራንክ ናይ ስዊስ እዩ። ነቲ ገንዘብ ድማ ስዊስ እዩ ዝቆፃፀሮ ወይ ኣሜሪካ እዩ ዝቆፃፀሮ ወይ ኤሮፓ። ቢትኮይን ወናኒ የብሉን፣ ናይ ኩሉ ሰብ እዩ። ዲሰንትራላይዝድ ኣሰት ስለ ዝኾነ። Right? Governments can't say, "You know what? I don't like you. I'm going to block that." Also, it is always increasing in value. It's deflationary. Because it's deflationary, it will always go up in value. Finally, ከምኡ ድማ ዲፍሌሽነሪ፣ እዚ ከዓ እቲ ዋጋ ናይ ቢትኮይን እናኸበረ ስለ ዝኸይድ፣ ሞር ሰብ እናፈለጦን እናተጠቀመሉን ስለ ዝኸይድ፣ እቲ ቫልዩ ናይቲ ኣሰት ናትካ እናወሰኸ እዩ ዝኸይድ። ኦፍ ኮርስ ኣብ ሾርት ተርም ላዕሊ ታሕቲ ክብል ይኽእል እዩ፣ ቮለቲሊቲ ዝበሃል ወለቕ ዘለቕ ኣለዎ እዩ። ግን ኢን ጀነራል ካብ ዝጅመር 2009 እዩ ጀሚሩ፣ ዜሮ ነይሩ፣ ሎሚ 33,000 ኣሎ። ስለዚ ኣብ መንጎ ላዕሊ ወፂኡ ወሪዱ ነይሩ ተኢልካ፣ ኣብ ሎንግ ተርም ተሪኻዮ ግን ኣብተን 13 14 ዓመቱ ንላዕሊ ገፁ ጥራይ ዝኸይድ ዘሎ። እዚ ኢና ድማ ክንርኢ ዘለና። ናይቲ ናይ ሾርት ተርም ካብ ላዕሊ ናብዚ ወሪዱ ነይሩ ካብ ትብሎ ዘይኮነስ፣ ካብ ዝጅምር ክሳብ ሎሚ ንላዕሊ ገፁ ጥራይ እዩ ዝኸይድ ዘሎ ማለት እዩ። ብሕጂ ድማ እቲ ኣዶፕሽን ናቱ ወይ ከዓ ሰብ ብዝሒ ክጥቀመሉ ምስ ጀመረ፣ ብፍላይ ኣብ ኣፍሪካ ዝለዓለ ፖቴንሻል ዘለዎ ኣሰት እዩ ዝበሃል። ምክንያቱ ባጤራታት ናይ ኣፍሪካ፣ ብር ናይ ኢትዮጵያ፣ ሽሊንግ ናይ ኬንያ እንተሪኻዮም ኣብ ኦል ታይም ሎው እዮም ዘለዉ፣ ታሕቲ እዮም ዘለዉ። ስለዚ ኣብ ከምዚ ሃብትኻ ገንዘብካ ኣብ ባንኪ ብብር ኣቐሚጥካ ተነርካ፣ ኣብ ሱዳን ብናይ ሱዳን ባጤራ ኣቐሚጥካ ተነርካ፣ እቲ ሃብትኻ ኦቨርናይት ዜሮ ተቐይሩ ኣሎ ማለት እዩ፣ ወይ ከዓ ኣዝዩ ትሒቱ ኣሎ። ብቢትኮይን ወይ ከዓ ከም ዓይነት ካረንሲ እንተኮይኑ ግን ንነዊሕ ክቕፅለልካ ይኽእል። Right? You could transport it across borders. No more governments telling you, "Well, nope, you can't fly across the border with." Diverse peace plans have been put forward. Amid calls for a slowdown, the Israeli officials continue to be adamant on the expected ground offensive. And all this while the death toll keeps on mounting. More than 700 Palestinians were killed overnight by Israeli So እቲ ኩነታት ኣብ ክሰግሮ ዘይደሊ ድማ እቲ ኩነታት ኣብ ቃዛ ዘጋጥም ዘሎ ኣዝዩ ዘስካሕክሕን ሕማቕን እዩ ዘሎ። I'm really sorry። ቀጻሊ ብዛዕባኡ ክገብር ኣይምጸላእኩን ነይረ፣ ግን ሓደ ሓደ ግዜ ቁሩብ ክንቅይሮ ስለ ዘለና እቲ ስቶሪ እምበር፣ ኣብቲ ኩነታት ኣዝዩ ክፉእ እዩ ዘሎ። ኣብ 24 ዝሓለፈ 24 ሰዓት ጥራይ 700 ሰብ ተቐቲሉ ኣሎ። 700 ሰብ። It's crazy። ካብቲ ዝነበሮ መሊሱ እናበኣሰ እዩ ዝኸይድ ዘሎ። እቲ ሂማኒታሪያን ክራይሲስ ድማ እቲ መድሃኒት ተወዲኡ፣ ነዳዲ ተወዲኡ፣ ሕክምናታት ጸቢቡ፣ ከባቢ 1.4 ሚልዮን ካብ 2 ሚልዮን ህዝቢ ድማ ተፈናቒሉ ኣሎ። Overnight by Israeli airstrikes, and this is as per Gaza's Hamas-run health ministry. This is the highest 24-hour death toll since the war broke out. The Israeli military says it had hit over 400 Hamas targets and killed dozens of its fighters overnight in the airstrikes that took place on the Gaza Strip. Meanwhile, rocket warning sirens continue to ring in Israel. So ብሓፈሻ እቲ ኩነታት ኣዝዩ በዳሂ ከም ዘሎ እዩ ዝንገር ዘሎ። ስለዚ we are going to ክንውድእ ኢና እቲ ናትና ኣርእስቲ፣ ነዊሕ ከይኮነልኩም። ቀጻሊ እንድሕር ጌርናዮ ንሱ ትርጉም ስለ ዘይብሉ፣ ስትረስ ከምጻልኩም ስለ ዝኽእል፣ እቲ ኩነታት ግን እናበኣሰ ይኸይድ ከም ዘሎ፣ ወታደራዊ ይኹን ዝኾነ ምንቅስቃስ ክግበር ከሎ ድማ ከምጻልኩም ክፍትን እየ። ንሕጂ ግን ከም ንሪኦ ዘለና very interesting time ኢና ዘለና። ወላ እኳ ውግን ወረ ውግን እንተሎ፣ እቲ ኢኮኖሚ ናይ ኣሜሪካ ከም ትሪእዎ ዘለኹም ጽቡቕ ከም ዘሎ፣ ናይ ኣሜሪካ ኢኮኖሚ ድማ ድራይቨር እዩ። ኦፍ ኮርስ ኣብ ካልኦት ሃገራት እዚ ሕጂ ዘሎ ጸገም ብፍላይ ብነዳዲ ድዩ ብኻልእ፣ እቲ ቁጠባ መሊሱ ካብቲ ዝነበሮ ናብ ዝበኣሰ ክወስዶ ከም ዝኽእል፣ ስለዚ ኣዚና ክንጥንቀቕ ከም ዘለና ኣብ ገንዘብና፣ ኣብ ኢኮኖሚ ናትና። ብዙሓት ሃገራት ኣብ ኣዝዩ ኣሸጋሪ ቁጠባ፣ ቁጠባ ናይ እስራኤል እውን ብጣዕሚ ንታሕቲ ገጹ ይኸይድ ኣሎ። ስለዚ ክትጥንቀቑ ኣለኩም። ኣብ እስራኤል ዘለኹም ገንዘብኩም ብሽሊንግ ዘሎ ክትጥንቀቑ ክትክእሉ ኣለኩም። ሕሳብኩም ክትገብሩ ኣለኩም። ኦፍ ኮርስ እስራኤል መጀመርያ ኣይኮነን ከምዚ ኩነታት፣ ግን ብሓፈሻ ንኹሉ ኣስተውዒልናን ብክፉት ልብን ክንመሃር ኣለና። We need to learn እንታይ ኣሎ እቲ ሓድሽ፣ ብኸመይ ክንዓቢ ንኽእል፣ እንታይ ክንገብር ንኽእል፣ ኩሉ ተጠንቂቕና ክንሪኦ ክንክእል ኣለና። እዚኣ ጥራይ ክብለኩም ዝኽእል። ብዝተረፈ ኦፍ ኮርስ እቲ ብዛዕባ እቲ ኩነታት ናይ ዞባና ዘሎ ድማ ኣብ ግዜኡ ከምጻልኩም ክፍትን እየ። ናይ ሎሚ ኣርእስቲ ብሕጽር ዝበለ ኣብዚ ክንውድእ ኢና። ናትኩም ላይክ፣ ናትኩም ሰፖርት፣ ናትኩም ፊድባክ ግደፉ። ዝኾነ ነገር እንተሎ እናበልኩ ኣባላት ናይዚ ቻነል ኩኑ ድማ እናበልኩ ክሰናበተኩም እየ። ኣብ ካልእ ክሳብ ንራኸብ ጸጽቡቑ። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርድኣና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና፣ ከምቲ ንሶም ኢንቨስት ዝገብርዎ ዘለዉ፣ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much.